የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከም ጎይታ፣ የለን ከማኻ፣ የለን ከማኻ እግዚኣብሔር የሱስ፣ የለን ከም ጎይታ። ስለዚ ኣጋ ምሸት ነኽብረካ ኣለና። ኣብ ማእከልና ስለ ዘለኻ ተመስገን። ቃልካን መንፈስ ቃልካን ኣፍስሰልና፣ ንስኻ መሃረና። ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ተባሂሉ ኣሎ እሞ፣ ቃልካ ለኣኸልና፣ መሃረና። ብኢየሱስ ክርስቶስ ስም እግዚኣብሔር ኣብ ማእኸልና ቃልካ ለኣኽ እሞ እግዚኣብሔር ሕማምና ፈውስ፣ ድኻምና ውሰድ፣ ውድቀትና እግዚኣብሔር ኣልዕል፣ መስበርትና ዘንን፣ ሕማምና ፈውስ። እግዚኣብሔር መምህርና በይንኻ ኢኻ እሞ መሃረና። ኣባኻ ንምዕቆብ ኣለና። በተፍቅሮ ወድኻ ብስም የሱስ። ኣሜን። ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ለማዓንቲ እንመሃሮ እውን፣ ድሃይ ትገብር ኣላ መስለኒ መቓልሕ። ክብሪ ንኣምላኽ ይኹን። እናስተኻኸላ ከሎ ጎይታ ይባረኽ። እሺ፣ ናይ ሎሚ ትምህርትና ምናልባት፣ መጀመርያ እምነት ብኣምላኽ ኢለ ነይረ። ዝሓለፈ ሰሙን ከኣ መጽሓፍ ቅዱስ። ሎሚ እንመሃሮ ኣርእስቲ የሱስ መን እዩ ዝብል እዩ። የሱስ መን እዩ ዝብል መሰረታዊ ዝኾነ እየ ክዛረብ። ምኽንያቱ ክምህሮ ዝደለኹ ስለ ዘለኒ ንዕኡ መሰረት ክኾነኒ ኢለ እየ። ሕጂ የሱስ መን እዩ ዝብል ኣርእስቲ ምናልባት ነፍሲ ወከፍና ሕቶ ህልወና ኸውን። ኣብ ዓለም ዘለዉ ፈላስፋታት፣ ጠቢባን፣ ኩሎም ዓበይቲ መሰልቲ ብዛዕባ የሱስ መን እዩ ዝብል ሕቶ ሕጂ ኣብ ምሉእ ዓለም ምናልባት ገሊኣቶም ነቢ ይብልዎ፣ ገሊኣቶም ዓቢ ሰብ፣ ገሊኣቶም መምህር ይብልዎ፣ ገሊኣቶም፣ እዝን እትን ይብልዎ። ፈሪሳውያንን እቶም ጸላእቱን ድማ ከም ትፈልጥዎ ብብኤል ዘቡብ ገይሩ ኣጋንንቲ ዘውጽእ እዝን እትን እናበሉ ብዙሕ ዝዛረቡ ነበሩ እዮም። እና ምናልባት መበገሲ ክኾነና ምእንቲ ኣብ ማቴዎስ 16 ካብ ቁጽሪ 13 ዘሎ ኣንቢበ ብኡ ክኣቲ እየ። የሱስ ናብ ቂሳርያ ናይ ፊልጶስ ምስ መጸ ንደቂ መዛሙርቱ ሰባት ንወዲ ሰብ ንየሱስ ማለት እዩ መን ይብልዎ ኢሉ ሓተቶም። ንሳቶም ከኣ ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ። ንሱ ኸኣ ንስኻትኩም ከ መን ትብሉኒ ኣለኹም በሎም። እዚኣ ቅድሚ ምምላስና ምናልባት የሱስ ክርስቶስ መን እዩ ንዝብል ነገር ናይ ብሓቂ መሰረታዊ ናይ እምነትና መሰረት እዚኣ እንድያ። ምናልባት በዚ ትምህርቲ እዚ ምናልባት ዓመታት እውን ክንመሃሮ ዝግብኣና እሱ እዩ። ሎሚ ግን መሰረታዊ እየ ክዛረብ የሱስ መን እዩ ዝብል እዩ። ኣብ ዓለም ዘለዉ ዓለም ብምሉኣ ዝሓለፈ 2000 ዓመት ዝኣክል ብዛዕባ የሱስ፣ የሱስ ዝበሃል ምናልባት ወዲ 30 ዓመት እዩ ኣገልግሎት ጀሚሩ። 3 ዓመትን ፈረቓን ከባቢ ኸኣ ኣገልጊሉ። ስለዚ እተን 3 ዓመትን ፈረቓን ዘገልገለን ኣገልግሎት ክሳብ ሎም መዓንቲ ቢልየንስ ኤንድ ቢልየንስ ዝኾኑ ሰባት የሱስ የሱስ ይብሉ ኣለዉ። መጽሓፍቲ ብዛዕባኡ ዝጸሓፍ ዕለት ዕለት ማእለያ የብሉን። ከም ንየሱስ ገይሩ ተጻሕፈሉ መጽሓፍቲ ኣብ ምድሪ የለን፣ ኣብ ታሪኽ የለን። ብዛዕባ የሱስ መጽሓፍቲ ኣእላፍ ኣእላፍ ተጻሒፉ፣ ብዛዕባ የሱስ መዛሙር ከምዚ ኩሉ መዓልቲ፣ መዘምራንን ዘመርትን ዝዝምሩልና ማእለያ ዘይብሉ መዝሙር ተዘሚሩ፣ ዕለት ዕለት ማእለያ ዘይብሉ ሲዲታት፣ ማእለያ ዘይብሉ መጽሓፍቲ፣ ማእለያ ዘይብሉ ቅኔ፣ ማእለያ ዘይብሉ ግጥምታት ብዛዕባ የሱስ ሲ መን እዩ የሱስ? 3 ዓመትን ፈረቓን ምሂሩ፣ ኣብ 3 ዓመትን ፈረቓን ግን ንኣሽሓት ዓመታት ዝኣክል ዝቕጽል፣ ኣብ ደቂ ሰባት ከኣ ማእከል ኮይኑ ክሳብ ክንድዚ ንዓለም ዝዝውር የሱስ መን እዩ? የሱስ 3 ዓመትን ፈረቓን ከባቢ እዩ ኣገልጊሉ ንብል ኣለና። ዕድሚኡ ኸዓ ወዲ 30 ዓመት እዩ ነይሩ። ስለዚ ክዓርግ ከሎ ወዲ 33 ዓመት ከባቢ እዩ ዓሪጉ። እና ወዲ 33 ዓመት ዝዓረገ ቅድሚ 2000 ዓመት ኣብ ሓንቲ ታሪኻ ዘይትፍለጥ፣ ምናልባት ዝነኣሰት፣ ባዕሎም እኳ ናትናኤል ክዛረብ ከሎ እንታይ ኢሉ? "ካብ ናዝሬት ዶ ሰናይ ነገር ኣሎ?" ኢሉ። ደይትሕሰብ፣ ደይትፍለጥ ከተማ ዝዓበየ፣ ኣቦኡን ኣዲኡን ሃብታማት ኣይነበሩን። ሃብታማት ከም ዘይነበሩ መጽሓፍ ቅዱስና ባዕሉ ይእምተልና እዩ። ምኽንያቱ ድኻታት ስለ ዝነበሩ፣ ከምቲ ቃል ኣምላኽ ዝነግረና፣ ኣብ ክንዲ ገንሸል ዝሓርድሉ፣ ክግረዝ ክኸይድ ከሎ እንታይ እዮም ገይሮም? ክልተ ረጋቢት ወይ ከዓ ረጋቢት እዮም ኣቕሪቦም። ከምኡ ዘቕርብ ከዓ ድኻ እዩ ነይሩ ማለት እዩ። ወለዱ እውን ድኻታት እዮም ነይሮም፣ ሃብታማት ኣይነበሩን። ስለዚ ወለዱ ማንም ዘይፈልጦም ድኻታት፣ ተራ ሰባት። እና እዚ ሰብ እዚ፣ እዚ የሱስ ዝበሃል ሰብ ኮይኑ ዝተገልጸ መን እዩ ንዝብል ሕቶ፣ እሞ ንኣሽሓት ዓመታት ዝኣክል 2000 ዓመት ጌርና ኣለና። ብዛዕባኡ ተዘመርና። ዓለም ብዛዕባኡ ስሙ ተጸዊዑ፣ ሓንሳብ ውግእ ይለዓል፣ ሓንሳብ ኲናት ይለዓል፣ ሓንሳብ ሰባት ይሞቱ። ምኽንያቱ ስሙ ዝጸውዑ ኣብ ቤት ማእሰርቲ ኮይኖም ስለ ስሙ ክሳዶም ይስየፉ፣ ይሞቱ፣ ብጥሜት ይሞቱ፣ ብዙሕ መከራ ይሓልፉ። መን እዩ የሱስ? ዝገርም እንታይ እዩ? ማንነት የሱስ ክርስቶስ ተዘይፈሊጥካ ክርስትያን ክትከውን ኣይትኽእልን ኢኻ፣ ይሸግረካ እዩ። ስለዚ እስኪ የሱስ መን ምዃኑ ብዙሕ ኣይዓሙቕን እየ፣ መሰረታዊ ነገር እየ ክዛረብ። ነገር ግን ክንፈልጦ ዝግብኣና መጀመርያ የሱስ፣ ሕጂ ክንመራመር ክንጅምር ኢና፣ ንእሽተይ ክንምርምሮ ኢና፣ ወይ ከዓ ኢንቨስቲጌት ክንገብሮ ኢና። የሱስ መን እዩ ክትብል ከለኻ፣ ንኣብነት ታሪኹ ተጽንዕ፣ ካብ እንዳ መን ተወሊዱ ተጽንዕ፣ እንታይ ገይሩ ተጽንዕ፣ ከም ዝበልኩኹም ድሕሪ ባይትኡ ኣቦኡን ኣዲኡን ወላ ሓንቲ ይነበሮምን። የሱስ ክርስቶስ ኣብ ፍሉጥ ዝኾነ ዩኒቨርሲቲ ወይ ከዓ ኣብ ትሕቲ ገማልኤል ኮነ ካልኦት መምሃራን ከይዱ እውን ኣይተምሃረን። ትፈልጡ ኢኹም፣ ዘይተማህረ ከሎስ ከመይ ገይሩ ጽሑፋት ይፈልጥ ኢሎም። ኣይተማህረን። ስለዚ ተማህረ እዩ። ሃብታም ኣይኮነን፣ ወለዱ ሃብታማት ኣይኮኑን። የሱስ ግን ኣብተን 3 ዓመትን ፈረቓን ዘገልገለለን ግዜ ዝገበሮ እስከ ሕጽር ኣቢለ ከርእየኩም እየ። ማንነቱ ተፈሊጥናዮ፣ እሱ እንታይ ኢሉ ከም ዝሓተና ማእከላይ እንተ ደኣ ጌርናዮ፣ ማንነቱ ክንፈልጦ ቅድም የድልየና እዩ ማለት እዩ። መጀመርያ የሱስ ኣብ ምድሪ 3 ዓመትን ፈረቓን ካብ ዝገበሮ ግዜ መብዛሕትኡ እዋን ይምህር እዩ ነይሩ። መብዛሕትኡ እዋን ግዜኡ ዘሕልፈሉ ዝነበረ ይምህር ነይሩ። ይምህር ነይሩ። ብርግጽ ይፍውስ ነይሩ፣ ግን መብዛሕትኡ እዋን ይምህር ነይሩ። ክምህር ከሎ ግን የሱስ ክርስቶስ ብዛዕባ እንታይ ምሂሩ ኢልና ክንሓትት ኢና። ንኣብነት ነቢያት ክምህሩ ከለዉ ብዛዕባ እግዚኣብሔር፣ "እግዚኣብሔር ጎይታ ሰራዊት ከምዚ ይብል ኣሎ" ኢሎም ይንበዩ። የሱስ ክርስቶስ ግን እቲ ዝገርም መብዛሕትኡ ትምህርቱ ኣብ ርእሱ ሰንተርድ ዝኾነ እዩ። መብዛሕትኡ ትምህርቱ ንኣብነት ኣብ ዮሃንስ 6:35 እንታይ ኢሉ? "እንጌራ ህይወት ኣነ እየ።" ኣብ ዮሃንስ 8:12 "ኣነ ብርሃን ዓለም እየ" ኢሉ። ዮሃንስ 11:25 "ኣነ ትንሳኤን ህይወትን እየ" ኢሉ። ኣብ ዮሃንስ 14:6 "ኣነ መገድን ሓቅን ህይወትን እየ" ኢሉ። ኣብ ሉቃስ 22:30 "መንግስተይ ናተይ" ማለት እዩ፣ "መንግስተይ ካብዛ ዓለም እዚኣ ኣይኮነትን" ኢሉ። ኣብ ማቴዎስ 11:28 "ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ፣ ናባይ ንዑ።" ነቶም ገፈፍቲ ዓሳ ድማ እንታይ ኢልዎም? የሱስ ድማ "ገፈፍቲ ሰብ ክገብረኩም እየ እሞ ንዑ ሰዓቡኒ፣ ንዓይ ሰዓቡኒ።" ሕጂ የሱስ ክርስቶስ ትምህርቱ ብምሉኡ ማእከሉ ገዛእ ርእሱ እዩ ነይሩ። ዝገርመኩም ብጀካ የሱስ ካልእ ሰብ ርእሱ ማእከል ክገብር ከሎ ኣየጸብቐሉን እዩ። ብጀካ የሱስ ካልእ ሰብ ኣነ ክብል ከሎ፣ ወላ ሰበ ስልጣን፣ ወላ ኣብ ዓለም ዘለዉ፣ ወላ ሓያላት፣ ወላ ጀነራላት ኣነ ክብሉ ከለዉ ሰብ ይንዕቆም። ኣነ ብጀካ የሱስ፣ ዝገርመኩም የሱስ ግን ኣነ ክብል ከሎ በይኑ ብቑዕ ማለት እዩ። ኣነ ክብልሲ ኣነ እንጌራ ህይወት እየ ኢሉ ብዛዕባ ርእሱ። ብዛዕባ ርእሱ ማእከል ገይሩ እዩ ምሂሩ። እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ንዓይ ኣይኮነን ዝቕበል፣ ነቲ ዝለኣኸኒ እዩ ዝቕበል። ንዓይ ዝረኣየ፣ ንዓይ ዝረኣየ ነቦ ረኣየ ኢሉ። እምበኣር የሱስ ክርስቶስ መን እዩ ኢልና ክንጅምር ከለና፣ መጀመርያ ባዕሉ ካብ ዝበሎ ነገራት እንተ ደኣ ተበጊስና፣ የሱስ ክርስቶስ ትምህርቱ ኩሉ ማእከሉ ገዛእ ርእሱ እዩ ነይሩ። ብዛዕባ ካልእ ኣይኮነን። ኣነ እንጌራ ህይወት እየ፣ ኣነ ብርሃን ዓለም እየ፣ ኣነ ትንሳኤ ህይወት እየ፣ ኣነ መገድን ሓቅን ህይወትን እየ። መንግስተይ ካብዛ ዓለም እዚኣ ኣይኮነትን። ስለዚ የሱስ ክርስቶስ ማእከላይ ትምህርቱ ኣብ ርእሱ ሰንተር ዝገበረ እዩ ማለት እዩ። ስለዚ እምበኣር የሱስ ክርስቶስ ከምኡ ካብ ኮነ፣ እቲ ዝብሎ ዝነበረ፣ ምናልባት ብርሃን ዓለም እየ፣ እንጌራ ህይወት እየ፣ ትንሳኤ ህይወት እየ ዝበሎ ብምሉኡ ንዕኡ ዝበቅዕ ህይወት ነይርዎ ዶ ተልና፣ ሓቂ እዩ ነይርዎ። ምኽንያቱ ንኣብነት ኣብ ዮሃንስ 11:25 ኣነ ትንሳኤን ህይወትን እየ ክብል ከሎ ምኽንያት ነይርዎ እዩ። ንምንታይ እዩ ከምኡ ኢሉ? ኣብቲ እዋን እቲ ኣልኣዛር ዝበሃል ሰብኣይ መይቱ ነይሩ። ክትንስእ ስለ ዘለዎ ኸዓ፣ እምበኣር ኢላቶ ማርያም፣ ብትንሳኤ ሓደ መዓልቲ ትንስእ ምዃኑስ ኣኣምን ኣለኹ ኢልዋቶ። ንሱ ግን እንታይ ኢልዋ? ትንሳኤን ህይወትን ኣነ እየ። ኣነ ከተንስኦ ይኽእል እየ። ስለዚ እቲ ዝበሎ ከይዱ ድማ ንኣልኣዛር ከምቲ ዝበሎ ትንሳኤን ህይወትን፣ መርሖ ሞትን ህይወትን ኣብ ኢዱ ዘለዎ ስለ ዝኾነ፣ ከምቲ ዝበሎ ድማ ከይዱ ኣልኣዛር ካብ ዝመውት ራብዓይ መዓልቲ እዩ ጨንዩ። ነዚ ዝሞተ ራብዓይ መዓልቱ ገጹ ዝቀነየ ስግኡ ዝመሽመሸ ሰብኣይ እሞ ኸዓ ኣብቲ ዝነብርዎ ዓዲ ሃሩር ስለ ዝኾነ ኣብ ራብዓይ መዓልቱ ይጨኑ እዩ፣ ሬሳ ማለት እዩ። ጨንዩ እንዳበልዎ ከለዉ ኣልኣዛር ንዓ ተንስእ ውፃእ ኢልዎ። ምኽንያቱ የሱስ ክርስቶስ ትንሳኤን ህይወትን እዩ። ትንሳኤን ህይወትን እየ ክብል ከሎ የሱስ ክርስቶስ እቲ ዝብሎ ዝገብሮ እዩ ማለት እዩ። እየ ኢሉስ ነቲ ዝሞተ ኸዓ ህያው ገይርዎ። እቲ ዝበሎ ብምሉኡ የሱስ ክርስቶስ ካብዛ ዓለም እዚኣ ዘይኮነት መንግስቲ ኣላቶ፣ ስለዚ መንግስተይ ካብዛ ዓለም እዚኣ ኣይኮነትን ኢሉ። ኣቱም ኩልኹም ዝፅዕሩን ጾር ዝኸበደኩም ናባይ ንዑ ኢሉ። ናብኡ ንዝመፁ ኩሎም ድማ ንኣሽሓት ዓመት ዝኣክል የዕሪፍዎም። ምናልባት ክገልጾ ዝደሊ እንታይ እዩ? ዝሓለፈ 2000 ዓመት፣ 3 ዓመትን ፈረቓን እዩ የሱስ ክርስቶስ ኣገልጊሉ ኢለኩም ኣለኹ። ግን ንዝሓለፈ 2000 ዓመት ኣብ ህይወት ቢልዮንስ ዝኾኑ ሰባት ዓብዪ ዓብዪ ለውጢ እናገበረ እናዕረፈ ዝሓለፈ ጎይታ እዩ። እምበኣር የሱስ ክርስቶስ ኣነ እየ ጥራይ ድኢሉስ ካልእ ከ እንታይ ገይሩ? እስከ ሎማዓንቲ ገለ ክንርኢ ኢና። ብፍላይ ንዓይን ንዓኻትኩምን ክብድሃና ዘለዎ ነገራት የሱስ ክርስቶስ ኣነ እየ ጥራይ ዘይኮነ ኢሉሲ ማንነቱ መን ምዃኑ ክገልጸልና ዝኽእል ሓደ ነገር ኣሎ። እቲ ዝለዓለ ፍቕርን ተወፋይነትን ካብ ደቂ ሰባት ጠሊቡ። He demanded the highest love and respect towards himself. ደቂ ሰባት ሲ እቲ ዝለዓለ ፍቕሪ ንዕኡ፣ ተወፋይነት ንዕኡ ክኸውን ጠሊቡ፣ ዲማንድ ገይሩ። ምኽንያቱ መን ምዃኑ ይፈልጥ እዩ ማለት እዩ። ማንም ሰብ፣ ማንም ሰብ ካብ ደቅኻ ንዓይ ከተፍቅረኒ ይግባኣካ እዩ ተዝብለካ ይኸብደካ። ንኹሉ ሰብ ዝኸብዶ ካብ ደቅኻ ንዓይ ከተፍቅረኒ ይግባኣካ ተዝብለና ሓደ ሰብ መፂኡ እንታይ ዝብል ዘሎ? ካብ ገዛ ርእስኻ ንዓይ ከተፍቅረኒ ይግባኣካ እንተዝብለካ፣ የሱስ ክርስቶስ ካብቲ ዝበሎ ገለ ከንብበልኩም። ኣብ ማቴዎስ 10 ቁፅሪ 37 እንታይ ኢሉ? እቲ ካባይ ነብኡን ነዲኡን ዘፍቅር ካብ ኣቦኻን ነዴኻንሲ ንዓይ ኣፍቅረኒ ዝብል መን እዩ እዚ? ብዙሕ ግዜ ከተሓሳስበኒ ዝቐነየ እንታይ እዩ? ናብ ቤት ኣምላኽ ክመፁ ከለዉ ሰባት ንሕና ኣቀባጢርና ኢና ንሕዞም። ግዲ ይብልካን ከም ዘለኻዮ ቀፅል ኢና ንብሎም። ከም ዘለኻዮ ቀፅል፣ ምስ ተሸኪምካዮ ዝመፀኻ ካብ ዓለም ኣራግፎ ክንብሎም ይኽብደና እዩ፣ ይኽብደና። ስለዚ ከም ዘለኻዮ ቀፅል ደሓን ኢና ንብሎም። ምኽንያቱ የሱስ ክርስቶስ መን ምዃኑ ንባዕልና እውን ኣይተረዳኣናን ማለት እዩ። የሱስ ክርስቶስ መን ምዃኑ ተዝርዳኣና እሞ እቲ ዝጠልቦ ዲማንድ ዝገብሮ፣ ንኣብነት ሓደ መዓልቲ ናብ ሰማርያ ክሓልፍ ከሎ እታ ሳምራዊት ሰበይቲ ምስ ረኸበቶ ማይ ኣስትይኒ ኢልዋ። እሳ ኸዓ ሃለውለው ጀሚራ፣ ሓቃ እያ፣ ከም ሰብ ክትዛረቦ ጀሚራ። እስኻ ኣይሁዳዊ፣ ኣነ ሳምራዊት፣ እስኻ ሰብኣይ፣ ኣነ ሰበይቲ፣ ከመይ ኢልካ ማይ ትሓተኒ ኣለኻ ኢላቶ። ድሓር የሱስ ከምዚ ኢልዋ፣ ህያብ ኣምላኽን እቲ ማይ ኣስትይኒ ዝብለክ ዘሎ መን ምዃኑ ተትፈልጥዮ፣ ተትፈልጥዮ ንስኺ ግዳ ምለመንክዮ እሞ ንሱ ኸዓ ንዘለኣለም ህይወት ዝፍልፍል ማይ ህይወት ምሃበኪ ነይሩ ኢልዋ። እታ ሰበይቲ ከምኡ ኢላ ትዛረቦ ዘላ ምኽንያት ትራይልኩም መን ምዃኑ ኣይፈለጠቶን። እቲ ማይ ሃብኒ ዝብላ ዘሎ መን ምዃኑ ኣይፈለጠቶን። መን ምዃኑ ምስ ፈለጠቶ ዝነበራ ጀሪካን በልዎ፣ ዕትሮ በልዎ ገዲፋ ናብቲ ከተማ ከይዳ ክትእውጅ ከላ፣ ምኽንያቱ ንመን ከም ዝረኸበቶ ተረዲእዋ እዩ ኣሕዋተይ። መን እያ ረኺባቶ? ንመን እያ ረኺባ ከይዳ? ክንእከብ ከለና ከማን ንመን ከም ንእከብ ናይ ብሓቂ ይርዳኣና ድዩ? ንመን ረኺባቶ፣ ንመን እያ ረኺባቶ ከይዳ? እንታይ ኮይና እያ? ዕትሮ እኮ ማይ እኮ እያ ክትወርድ ከይዳ። ማይ ክትወርድ ከይዳ ሲ ነቲ ዕትሮ ሓዲጋ። ምናልባት ብዙሕ ግዜ ተሰቢኽና ኣለና። ቀትሪ ፋዱስ እያ መፅያ። ፋዱስ ዝመፀትሉ ምኽንያት ምናልባት ሓሙሽተ ሽዱሽተ ሰብኡት ስለ ዘእተወት፣ መሳቶኣ ደቂ ዓዳ ስለ ዘቃለልዋ፣ ንዕቕቲ ስለ ዝኾነት ተሓቢኣ እያ መፅያ። ሕጂ ግን ንየሱስ መን ምዃኑ እቲ ወዲ ኣምላኽ እቲ ዓቢ ምስ ረኸበቶ ግን ናብ ሰማርያ ከይዳ፣ ናብቶም ሰብኡት ከይዳ፣ ናብቲ ከተማ ከይዳ ክትእውጀሎም ምንም መን ምዃኑ እቲ ማይ ኣስትይኒ ዝብለክ ህያብ ኣምላኽን እቲ ማይ ኣስትይኒ ዝብል መን ምዃኑ፣ መን ምዃኑ ንየሱስ ዝፈለጦ ሰብ ኣቱም ኣሕዋተይ፣ ገጢሞምኹም ዶ ፈልጡ ሰባት ሃብታማት፣ ምድራውያን ሃብታማት? ምኽንያቱ መን ምዃኖም እንተ ደኣ ፈሊጥካዮም ግዲ ይብልካን ይብሉኻ። ግዲ ይብልካን ኣነ እየ። ምኽንያቱ እሶም ናይ ገዛእ ርእሶም፣ የሱስ ክርስቶስ ግን መን ምዃኑ ስለ ዝኾነ ኸዓ ካባይ ነብኡን ነዲኡን ዘፍቅር ንዓይ ኣይበቅዕን ኢሉ። ካባይሲ ኢሉ ኸዓ ገልቢጡ ንወዱ ወይስ ንጓሉ ዘፍቅር ድማ ንዓይ ኣይበቅዕን ኢሉ። ዋ። ካብ ንጎይታ ንስርሑ ዝፈቱ ሰብከ ዓመፅ ዝመልሖ ስራሕ፣ ሓጢኣት ዝመልኦ ስራሕ ሲ ደሓን ቀጽሎ፣ ደይ ገንዘብ መእተዊ እዩ ንዓኻ መንበሪ እዩ ዝኾነካ። ጎይታ እኮ ዲማንድ መን ማንነቱ ንሕና እውን ደብዚዝና ኣሎ። ንዓና ንባዕልና መን ምዃኑ ካባይ ነብኡ ነዲኡ ንስርሑ ግደፍዎ፣ ንእንጌራ ግደፍዎ። ሰብሲ ስለ ኣቡኡን ስለ ኣዲኡን ስለ ደቁንሲ ክሳዱ እውን ይህብ ይኸውን እዩ። ህይወቱ እውን ይህብ ይኸውን እዩ። ዓዱ እውን ይሓድግ ይኸውን እዩ። ዝገርመኩም ነገር ግን ካባይ ግን ንደቁ ዘፍቅር ንወዱ ንጓሉ ነብኡ ነዲኡስ ንዓይ ኣይበቅዕን እዩ። ኣሕዋተይ፣ ማንነት የሱስ ክርስቶስ መን ምዃኑ፣ ህያብ ኣምላኽን እቲ ከምኡ ዝብለና መን ምዃኑ ተንፈልጥ ተዝርድኣና፣ ዓመት ዝመልኦ ስራሕ፣ ኣምላኽ ዘይደልዮ ዕዮ ንዓይ እንተ ደኣ ኣለና ኮይንና፣ መን ምዃኑ ክሳብ ዝግለጸልና፣ ተገሊጽልና ድዩ ኣይተገለጸልናን ኣብኡ እዩ ዝፍለጥ። እንድሕር ዘይተገልጸልና፣ ስለ ዘይተገልጸልና፣ ስለ ዘይንፈልጦ፣ ከምታ ሰበይቲ፣ "ንስኻ ግዳ ኣይሁዳዊ፣ ንዓይ ሳምራዊት፣ ማይ ትብለኒ ኣለኻ" ኢልና ሃለው ንብል። መን ምዃኑ እንድሕር ተገሊጽልና ግን፣ ናይ ዓመፅ ስራሕ እንድሕር ኮይኑ፣ ሓው እንድሕር ኮይኑ፣ ሓብቲ እንድሕር ኮይኑ፣ ሃገር እንድሕር ኮይኑ፣ ኣቦ እንተኮይኑ፣ ኣደ እንተኮይኑ፣ ውሉድ እንተኮይኑ፣ ተሓድግ። እዚ ከምኡ ዝብለካ ዘሎ መን ምዃኑ የሱስ መን? የሱስ መን እዩ ንዓኻ? ንዓኣ ትመስል ኣብ ሉቃስ 14:26 ናባይ ዝመጽእ እንተሎ እሞ ኣቡን ኣዲኡን ሰበይቱን፣ ኣብዚኣ ኸ ሰበይቲ ኣላ፣ ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈት እንተዘይጸልአ፣ ኣቱም ህዝቢ ክንሳሕ እኳ እዩ ዘለና። ናይ ዓመት ስራሕ፣ ናይ ዓመት ህይወት ስራ ኣለና ኮይናስ ማንነቱ ስለ ዘይፈለጥናዮ ሓንሳብ ከመይ ገይሩ እሞ፣ ከመይ ገይራ እሞ ኢልና ስነ መኽሪ። ጎይታ ግን ኣቡኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈት እንተዘይጸልአ ወዲ መዝሙረይ ክኸውን ኣይክእልን ኢሉ። ፈሎወር ክትከውን፣ ዲሳይፕል ክትከውን፣ ናይ የሱስ ክርስቶስ ወዲ መዝሙር ክትከውን እንድሕር ደሊኻ፣ ማንነት መን እዩ የሱስ ክትፈልጦ ኣለካ። ክትፈልጦ ከለኻ ኸ ዝኾነ ኢኻ ትሓድግ። ሓው ሓብቲ፣ ሰብኣይ ሰበይቲ፣ ውሉድ፣ ኣሕዋት፣ ገዛእ ርእስኻ እውን ክትጸልእ፣ ስራሕ፣ ገንዘብ፣ እዚ እቲ ማንነት የሱስ ክርስቶስ ከይተረዳእና ከሎ ኣይበረሃልናን ኣሎ መን ምዃኑ። ከምታ ሳምራዊት ገና ኣይበረሃልናን ኣሎ ማለት እዩ። ከይበረሃላ ከሎ ንሳ ኣብ ሉቃስ 4:27 እንታይ ኢሉ? መስቀሉ ዘይጸውር እሞ ደድሕረይ ዘይስዕብ እንተሎ ዘበለ ወዲ መዝሙረይ ክኸውን። መስቀል ዝብል ዘሎ ቃል ንዓና ኣይርዳእና ንኸውን። ትፈልጡ ኢኹም፣ ምድሪ ካብ ትፍጠር ኣትሒዙ እቲ ዝኸፍአ ኣማውታ መስቀል እዩ። ነዚ ኣማውታ እዚ ከዓ ሮማውያን እዮም ዲስካቨር ገይሮሞ። ሕጂ ኣማውታ ቀስ እናበለ ብስቓይ ዝቐትል ኣማውታ እዩ። እቲ መስቀል ተሸኪምካዮ ናብ ሞት ኢኻ ትኸይድ። የሱስ ክርስቶስ እናቀባጠረ ኣይኮነን ጸዊዑ። ምስ መጻኻ ኩሉ ነገር ጽቡቕ ክኾነልካ እዩ፣ ክትህብትም ኢኻ፣ ኩሉ ነገር ዕር ኢሉ ኣይኮነን፣ ከምኡ ኢሉ ኣይኮነን ዝጽውዕ ዘሎ። ከመይ ገይሮም ዝስዕብዎ ሰባት? ከመይ ገይሮም ዝስዕብዎ? መስቀልካ ተሸኪምካ ናብ ሞት ገጽካ ሰዓብ እናበለካ ዝሰዓብሲ እንታይ ዓይነት ጎይታ እዩ ኣሕዋተይ? መን ኮይኑ እዩ ከምኡ ዝብል? ክስዕበኒ ዝደሊ እንተ ደኣ ኣሎ ኮይኑስ መስቀሉ ይጹር? ዝገርም እኮ እዩ። እንተዘይኮነ ወዲ መዝሙረይ ክኾን ኣይክእልን ይብል ኣሎ። ንኽመውት ድሉው ክኾን ኣለዎ ይብል ኣሎ። ክስዕበኒ ዝፈቱ እንተሎ ህይወቱ ቀቢጹ ኢሉ። ኣብ ማቴዎስ 16 መስቀሉ ኣልዒሉ ይስዓበኒ። ህይወቱ ክቐብጽ ኣለዎ። ስለዚ ጎይታ ክጽውዕ ከሎ ድሕሪ ባይታ ይብሉ። እንዳ ምሁራት ኣይኮነ፣ ወለዱ ፍሉጣት ኣይኮኑ፣ ብናብራ እውን ድኻታት እዮም ነይሮም። እንዳ ካህናት እውን ኣይኮኑን፣ እንዳ ሊቀ ካህናት እውን ኣይኮኑን። ካብ ዘይፍለጥ ከተማ ካብ ናዝሬት ካይ ዝመጽእ ክጽውዕ ከሎ ንሰባት ግን ህይወቱ ቀቢጹ መስቀሉ ኣልዒሉ ክስዕበኒ ጥራይ ዝኽእል ይብል ኣሎ ጎይታ ኣሕዋተይ። መን ስለ ዝኾነ እዩ? መን ስለ ዝኾነ እዩ ከምኡ ዝገብር? መጀመርያ ካብቲ ዝገበሮ ነገራት እምበኣር ገለ ገለ ከርእየኩም። መጀመርያ የሱስ ክርስቶስ ኣብ ምድሪ ከሎ ሓጢኣት ከም ዝሓድግን ከም ዝፈርድን ተዛሪቡ ነይሩ። ሓደ መዓልቲ እንታይ ይብለና መጽሓፍ ቅዱስ? ነቲ መጻጉዕ ምስ ኣምጽእዎ፣ የሱስ ድማ እምነቶም ርእዩ፣ ነቲ መጻጉዕ፣ "ወደይ፣ ሓጢኣትካ ተሓዲጉልካ" በሎ። "ወደይ፣ ሓጢኣትካ ተሓዲጉልካ" በሎ። ሓያሎ ካብ ጸሓፍቲ ኣብኡ ተቐሚጦም ነበሩ። ብልቦም ድማ፣ "ስለምንታይ እዚ ከምዚ ዝበለ ጸርፊ ይዛረብ ኣሎ? ብዘይ ሓደ ኣምላኽ ከ መን እዩ ሓጢኣት ክሓድግ ዝኽእል?" ኢሎም ሓሰቡ ይብለና። ጎይታ ግን "ሓጢኣትካ ተሓዲግልካ" ኢሉ እውን ስቕ ኣይበለን። ደሓር እንታይ ይብለና? "እምበኣር ምእንቲ ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ፣ ነቲ መጻጉዕ ዓራትካ ኣልዒልካ ኪድ" ኢልዎ ይብለና። የሱስ ክርስቶስ ዝበሎ ዝገብር እዩ ማለት እዩ። ነቲ ዝበሎሲ ይገብሮ። እቲ ዝገርም እንታይ እዩ? ዓንቶይ ልበይ ዝተንከፈትኒ ክሪኣ ከለኹ "ወደይ" ትብል ቃል እያ። ዝገርመኩም ወደይ ዝብሎ ዘሎ ጎይታ ብዕድመ ኣብዚ እዋን እዚ ምናልባት ወዲ 31 ወይ 32 ክኸውን ይኽእል እዩ። እቲ መጻጉዕ ባዕሉ ካብኡ ዝዓቢ፣ ካብ ዝሓምም እኳ 30 40 ዓመት ዝገበረ ክኸውን ይኽእል እዩ። የሱስ ክርስቶስ ግን ትዝክርዎ ዲኹም? ኣብ መጽሓፍ ቅዱስና ግሩም፣ መካር፣ መስፍን ሰላም፣ መን እዩ ካልእ ሽሙ? ኣቦ ዘለዓለም። እንድሕር ርኢኹሞ፣ "ጓለየ ከም እምነትኪ ይግበረልኪ" ይብላ። "ወደየ ሓጢኣትካ ተሓዲግልካ።" ሕጂ ብስጋ ወዲ 32 ዓመት ወይ ከዓ 33 ዓመት ማክሲመም ንበሎ፣ "ወደየ" ክብሎ ዝኽእል ቆልዓ ጥራይ እዩ። ነዞም ዓበይቲ 30 40 ዓመት ዝሓመሙ "ወደየ" ክብሎም ከሎ እቲ ናይ ዘለዓለም ኣቦ ስለ ዝኾነ እዩ። ናይ ዘለኣለም ኣቦ ስለ ዝኾነ እዩ። ምናልባት ጽንሕ ኢለ ክርእየኩም እየ። ሓደ መዓልቲ እውን ከምዚ ኢልዎም ኣብ ማቴዎስ 25 ቁጽሪ 31 32፣ ግናኸ ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ እውን ምስኡ፣ ሽዑ ኣብ ዝፋን ክብሩ ይቕመጥ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላልየን ካብ ንሓድሕዶም ይፈላልዮም ኢሉ። ሕጂ ብዛዕባ ርእሱ እዩ። ብኽብሩ ምስ መጸ ከም ዝፈርድ፣ ደቂ ሰባት ኩሎም ኣብ ቅድሚኡ ከም ዝቖሙ፣ ሓጢኣት ዝሓድግ እዩ፣ ዝፈርድ እዩ። እምበኣር ምልስ ኢለ ናባኻትኩም ክምለስ ኣሕዋተይ፣ ናብ ርእስና ክምለስ እሞ፣ ንስኻ፣ ንስኺ የሱስ መን ትብሎ? ወላ ንዓና እዩ ዝገርመኩም። ከም ዝበልኩኹም ዓንተወይ፣ ንሕና ንባዕልና ንጹር ስእሊ ክህልወና ኣለዎ። ኣብ ገለ እዋን ድብዝዝ ይብለካ እዩ። መን ምዃኑ የሱስ ትርስዖ። ንመን ኢልካ ትገብሮ ከም ዘለኻ ትርስዖ። ብዛዕባ እንታይ ምዃኑ ጉያኻ ትርስዖ። ብዛዕባ እንታይ ምዃኑ ኣገልግሎትካ ትርስዖ። ንምንታይ ቤት ኣምላክ ከም ትመጽእ ትርስዖ። ንጴጥሮስ እንታይ ኢልዎ? ንስኻትኩም ከ መን እዩ ትብሉኒ ምስ በሎም፣ ጴጥሮስ ከኣ እንታይ ኢልዎ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢልዎ። እምበኣር ሕዙን ኣሕዋተይ፣ የሱስ ክርስቶስ መን እዩ እንተ ደኣ ኢልና፣ ክርስቶስ ወዲ ህያው ኣምላኽ። ወዲ ህያው ኣምላኽ ዝብሎ ዘሎ ሰብ ስለ ዝኾነ እምበር ኣምላኽ ማለት እዩ። የሱስ ክርስቶስ ኣምላኽ እዩ ማለት እዩ። እቲ ኩሉ ዝፈጠረ፣ እቲ ግሩም፣ እቲ መካር፣ እቲ መስፍን ሰላም፣ እቲ ኣቦ ዘለኣለም ተባሂሉ ዝስየም ንሱ እዩ። ሰማያት ብምሉኡ ዝፈጠረ እሞ ብዘሎ ፍጥረት ብቓሉ ዝፈጠረ፣ ብዘይብኡ ዝተፈጥረ ዘየልቦ እሞ ንብዘሎ ፍጥረት ከኣ ጸይርዎ ዘሎ፣ ብቓሉ ገይሩ ጸይርዎ፣ ሳስተይን ገይርዎ ዘሎ። ዝገርም፣ ፍጥረት ብምሉኡ ከም ትርእይዎ፣ ገዛ ኣብዛ ዓዲ እንድሕር ደኣ ጌርካ፣ ዋላ ቤተ ክርስቲያን እንድሕር ጌርካ፣ እቲ ዝኸበረ እንታይ እዮም ዝብሉኻ? ሜይንቴን ክትገብሮ፣ ሳስተይን ክትገብሮ፣ ኩሉ ግዜ፣ ብፍላይ ዓበይቲ ኮይኑ እቲ ህንጻ ክኸብር መዓት እዩ። ክኸብር መዓት እዩ። ኣብ ገለ ህንጻታት ሲ ክንዕድጎ ኢልና፣ ክንገዝኦ ኢልና ዝወሰንናዮ እሞ ኣብ ምግዛእ ዘይገዛእናዮ ኣሎ። ምኽንያቱ ዘይተገዝኣሉ ምኽንያት ነዚ ገዛ እዚ ሓደ ግዜ ኣብዚ ጥቓና ዘሎ፣ ጸዊዕና ንሓደ ኤክስፐርት ሜይንቴን ክንገብሮስ ክንደይ ገንዘብ የድልየና ኢልናዮ። ደሓር ንዕኡ 2000 ፓውንድ ክኸውን ከፊልናዮ ማለት እዩ። ከምኡ ምእንቲ ክምርምረልና ጸሓሒፉ ጸሓሒፉ ርእዩ ገለመለ ዓቓቒኑ 5 ሚልዮን ፓውንድ ከድልየኩም እዩ። ነቲ ገዛ 250,000 ክንገዝኦ ኢልናስ ሜይንቴን መግበሪኡ ግን ኢሚድየት 5 ሚልዮን ፓውንድ ከድልየኩም እዩ ኢልና። ሕጂ ሳስቴን ክትገብሮ፣ ሜይንቴን ክትገብሮ ብጣዕሚ ዓበይቲ ህንጻ ብፍላይ ክቡር እዩ፣ ከቢድ እዩ። የሱስ ክርስቶስ ብዛዕባኡ ክዛረብ ከሎ እዚ ኩሉ ፍጥረት ክትሓስብዎ ናይ ብሓቂ ድልየ ኣለኹ። ዕቤት ናይ እግዚኣብሔር የሱስ መን ምዃኑ ክሰኣለካ እንተ ደኣ ኮይኑ ነዚ ኩሉ ፍጥረት ይኹን ኢሉ ብቓሉ ዝፈጠረ እሞ ሕጂ ኸኣ ሳስተይን ዝገብሮ ዘሎ፣ ሕጂ ኸኣ ፀሓይ ኩሉ ግዜ ዕለት ዕለት መፅያ ክተብርሃልና፣ ብዘሎ ከዋኽብቲ ኣብ ዘዘለውዎ ፈልጢኹም ብምሉኡ ፍጥረት ዝተኣሳሰረ እዩ። ኩሉ ፍጥረት ዝተኣሳሰረ እዩ፣ ዝተሓላለኸ እዩ። ነዚ ኩሉ ሳስተይን ዝገብሮ ዘሎ ብቓሉ ንሱ እዩ። ዕቤቱ የሱስ መን ምዃኑ ሕጂ ዝሓተና ዘሎ ካብ ሓውኻ፣ ካብ ሓፍትኻ፣ ካብ ስራሕኻ፣ ካብ ገንዘብካ፣ ካብ ሃገርካ፣ ካብዝን ካብትን ኢሉ ዲማንድ ዝገብር ዘሎ፣ ዝጠልብ ዘሎ እዚ ኣምላኽ እዚ እዩ ማለት እዩ። ዓበ ኣምላኽ እዩ። ብዛዕባ እዚኣ እስከ ሓንቲ ነገር ክንብበልኩም። ኣብ ሉቃስ 11 ካብ 30 ጀሚረ ክንብበልኩም። ኣብኡ ሲ ጎይታ እንታይ ኢልዎም? ከምቲ ዮናስ ንሰብ ነነዌ ትምህርቲ ዝኾኖም፣ ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ ኢልዎም። ንግስቲ ኣዜብ ጥበብ ሰሎሙን ክትሰምዕ ካብ ወሰን ምድሪ መጺኣ እያ እሞ፣ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖ እያ። እንሆ ካብ ሰሎሙን ዝዓቢ ኣብዚ ኣሎ። ሰብ ነነዌ ብስብከት ዮናስ ተነሲሖም እዮም እሞ፣ ብፍርዲ ምስዚ ወለዶ እዚ ተንሲኦም ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዚ ኣሎ። ሕጂ የሱስ ክርስቶስ ሰሎሙን ንኣብነት እንድሕር ደኣ ኣብ መጽሓፍ ቅዱስና ርኢናዮ፣ ሰሎሙን ሓንሳብ ሓንሳብ ብገንዘብ ዝነበሮ ገንዘብ ገሊኣቶም ማትማቲሻንስ ክንድዚ ቢልየን ክንድዚ ትሪልየን ነይርዎ ገንዘብ ይብሉ። በቲ ኣብኡ ዘሎ ጽሑፋት እናገበሩ ናብ ገንዘብ ኣሃዝ ክቕይርዎ ከለዉ ዝገርም እዩ። ኣዝዩ ሃብታም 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 እዩ ነይሩ። ኣብ ንጉስ ሰሎሞን ግዜ ካብ ብዝሑ ዝተላዕለ ወርቅን ብሩርን ምፍቃድ ገዲፎሞ። ብዙሕ ዝኾነ ወርቅን ብሩርን ነይርዎ፣ ሃብታም ነይሩ፣ ብጥበብ ፍሉጥ ነይሩ። ዓለም ብምሉኣ ማእከላ ናብኡ ገጻ ገይራ ነይራ። የሱስ ክርስቶስ ግን ካብ ሰለሙን ዝዓቢ፣ ካብ ሰለሙን ዝህብትም ጥበበኛ ዘይኮነስ ናይ ጥበብ ምንጭን መሰረትን፣ ዓቢ ዘይኮነስ ናይ ግሬትነስ፣ ናይ ዕቤት ምንጭን መሰረትን ኣብዚ ኣሎ ኢሉ። ስለዚ ድማ እዩ ካብ ሰለሙን ይዓቢ፣ ካብ ዮናስ ይዓቢ፣ ካብ ዮሃንስ ይዓቢ፣ ካብ ነቢያት ይዓቢ፣ ካብ ፍላስፋ ይዓቢ። የሱስ ክርስቶስ ማንነቱ መን ምዃኑ ከይተረድኣና ንዕኡ ዝበቅዕ ህይወት ክንነብር ንሽገር ኢና። ንኣብነት የሱስ ክርስቶስ ኣብዚ ምድሪ ክነብር ከሎ ወላ ትምህርትታቱ ክዛረብ ከሎ ፍሉይ እዩ ነይሩ። ሓደ ግዜ መርምርዎ ተባሂሎም ክምርምሩ ከይዶም ማለት እዩ። ደሓር ክምህር ከሎ ምስ ሰምዕዎ ተመሊሶም እንታይ ኢሎም? እቶም ገላዉ ከምዚ ሰብኣይ እዚ ገይሩ ከቶ ሰብ ኣይተዛረበን ኢሎም መለሱ። ከም የሱስ ገይሩ ክዛረብ ዝኽእል የለን። ከም የሱስ ገይሩ ሲ ከምዚ ሰብኣይ ጸላእቱ እኮ እዮም ክምርምርዎ። ከም ንስኻትኩም ከ ኢሎም ዳሕራይ ዝገርመኩም ከምዚ ሰብኣይ እዚ ገይሩ ከቶ ከቶ። ምኽንያቱ የሱስ ክርስቶስ ጥበበኛ ኣይኮነን፣ ናይ ጥበብ ምንጪ እዩ። ሃብታም ኣይኮነን፣ ኩሉ ሃብቲ ኣብ ኢዱ ዝሓዘ እዩ። ሓያል ኣይኮነን፣ ሓይልን ስልጣንን ኩሉ ዋንኡ እዩ ማለት እዩ ኣሕዋተይ። ስለዚ ድማ እዩ ንሓውኻ ግደፎ፣ ንስራሕኻ ግደፎ፣ ማንነቱ ዘይተረዲእካ መን ይጽዋዓካ ከም ዘሎ ዘይተረዲእካ ትካታዕ ማለት እዩ። ምናልባት ባህሪ ሕደጎ ክትበሃል ከለኻ ሲ ከመይ ገይረ ትበሃል። ስራሕ ሕደጎ ክትበሃል ከለኻ ሲ ሓደ ስራሕ ምናልባት ናይ ኣምላኽ ዘየኽብር እንድሕር ኮይኑ ሲ ከመይ ገይረ እሞ ገንዘብ እንደ ዘእትወሉ መን ይጽዋዓካ? ህያብ ኣምላኽን እቲ ሰዓበኒ ዝብለካ መን ምዃኑ ተትፈልጦ ኣቱም ኣሕዋተይ። እዞም ዓበይቲ ሃብታማት ስራሕኻ ግደፎ እሞ ኣነ ተዝብሉና፣ ደሓን ባዕለይ ክኽእለካ እያ ግዲ ይብልካን ተዝብለና። የሱስ ክርስቶስ ግን ሃብታም ከይመስለኩም፣ ናይ ኩሉ ሃብቲ ብምሉኡ ምድሪ ኣብ ሰማይ ኣብ ኩሉ ፍጥረት ዘሎ ዋና ርእሲ መሰረት ምንጪ እዩ። ስለዚ ድማ እዩ ክዛረበና ከሎ መን ምዃኑ ክንፈልጦ ይግባኣና። መን ምዃኑ ስለ ዘይፈለጥናዮ ንሕና ኣገልገልቲ ከማን ነመኽንየሎም፣ ነመኽንየሎም። ሓቁ እንድዩ፣ ተሸጊሩ እንድዩ፣ ስራሕ እንድዩ ኮይንዎ፣ እንጌራ እንድዩ ኮይንዎ፣ መን ይጽውዖ ኣሎ ግን? መን እዩ ግደፍ ዝብለካ ዘሎ? መን እዩ ሰዓበኒ? ካብ ሓውኻ፣ ካብ ሓፍትኻ፣ ካብ ኣቦኻ፣ ካብ ደቅኻ፣ ካብ ሰበይትኻ ኣነ በልጸካ መን እዩ ዝብለካ ዘሎ? ኣሕዋተይ፣ መን እዩ ዝብለካ ዘሎ? ብዙሕ ግዜ ነመኽኒ ኢና። ሰበይተይ እንድያ ከምዚ ኢላትኒ ኢልና ሓደ ሓው ሓደ ግዜ እዚ ማእኸልና ቁሩብ መዓልቲ ተመላሊሱ ወንጌል ተረዲእዎ፣ ደሓር ግን ሰበይቱ ወይ ክፈትሓካ እየ ገለ ምስ በለቶ መጺኡ፣ ሰበይተይ ከምዚኣ ትብለኒ ስለ ዘላስ ኣይመጽእን እየ ኢልኒ። ብስጋ ሕጂ ርድእ እዩ። መን እዩ ዝጽውዖ ዘሎ? መን እዩ እቲ ዝጽውዓካ ዘሎስ? ህያብ ኣምላኽን እቲ ንዓ ዘሎ መን ምዃኑ ተትፈልጦሲ ሰበይቲ ድያ? ጳውሎስ እኮ እንታይ ኢሉ? መላእኽቲ ድዮም? እቶም ዝነበሩ ድዮም? ዘለዉ ድዮም? ስልጣናት ድዮም? ሕልቅነታት ድዮም? ጥሜት ድዩ? ዕርቃን ድዩ? ስደት ድዩ? ካብታ ፍቕሪ ክርስቶስ ሲ ማንም ክፈልየና ከም ዘይክእል ሲ ኣርጊጸ ፈሊጠ ኣለኹ ኢሉ። መን ምዃኑ፣ ካብ መን ክፈልየካ ክእል ካብ ፍቕሪ ክርስቶስ? መን ምዃኑ ተተረዲእካ ማለት እዩ። መን እዩ ጸዊዕካ? መን እዩ ሰዓበኒ ዝብለካ ዘሎ? መን እዩ ተፈለ ተቐደስ ዝብለካ ዘሎ? ኣይፈልጥን ኣሕዋተይ። ስለምንታይ ተገልግል ኣለኻ? ስለምንታይ ኣብ ቤት ኣምላኽ ትጎይ ኣለኻ? ንመን ኢኻ ትጎየሉ ዘለኻ? ንመን? ብዛዕባ እንታይ እዩ ጉያኻ? ብዛዕባ እንታይ እዩ ኣገልግሎትኪ? ንመን እዩ ኣብ ቅድሜኺ ተሳኢሉ ዘሎ? ንሰብ ገላትያ እንታይ ኢልዎም ሓደ መዓልቲ ጳውሎስ? ኣቱም ሰብ ገላትያ፣ ቀደምሲ ኢሉ ክርስቶስ የሱስ ኣብ ቅድሚኹምሲ ከም ስቑል ተሳኢሉ ነበረ። ሕጂ ደኣ ነታ ሓቂ ከይትእዘዝዋ መን ዓዘመኩም? እቲ ስእሊ ደብዚዝዎም፣ እቲ ስእሊ ልጊሱ እሞ ሽዑ ተዓዚሞም ኣሕዋት ኢሎም መን ይዕዝመና ኣሎ? እቲ ስእሊ ኣበይ ጠፊ? መን ይጸውዕካ? ንመን ኢኻ ትጎይ ዘለኻ? ንመን ኢኻ ተገልግል ዘለኻ? ደድሕሪ መን ኢኻ ትጎይ ዘለኻ? እዚ ጎይታ እዚ እንድሕር ተረዲእካ ካብ ሰበይትኻ፣ ካብ ሰብኣይኪ፣ ካብ ደቅኻ፣ ካብ ፍትዋትካ፣ ካብ ሃገር፣ ካብ ኩሉ ይበልጸካ። ባዕሉ ጎይታ እንታይ ኢሉ? ግብሪ ኣቦይ እንተዘይገበርኩ እመኑን ኢሉ። ኣይትእመኑን ኢሉ። እንተገበርኩ ግና ኣቦ ኣባይ ምህላው፣ ኣነ እውን ኣብ ኣቦ ምህላወይ ምእንቲ ክትፈልጡስ ክተሰብሉንሲ ንዓይ እኳ እንተዘይኣመንኩም ነቲ ግብረይ እመንዎ። የሱስ ክርስቶስ እምበኣር 2000 ዓመት ዝኣክል መጽሓፍ ተጻሒፉ ዘይተወደአ፣ መጽሓፍቲ ተጻሒፉ ኣይተወደአን። መዓልታዊ ኣሽሓት ኣሽሓት ብዓረብ ብኩሉ ቋንቋታት መጽሓፍ ቅዱስ ትፈልጡ ኢኹም። ኣብ ዓለም ብሕትመት ዘርክቦ የለን መጽሓፍ ቅዱስ። ኤንድ ሶሪ፣ ኤንድ ኦፍ ሶሪ። ንመጽሓፍ ቅዱስ ብሕትመት ብኩሉ ዓይነት ቋንቋ ኣሎ፣ ብብዝሒ፣ ብዓይነት፣ ብትራንስሌሽንስ፣ ብኩሉ ንመጽሓፍ፣ ምኽንያቱ ብዛዕባ የሱስ እዩ። መጽሓፍ ቅዱስ እተን ኩለን እተን ጽሑፋትሲ ብዛዕባ መን እየን ዝምስክራ? ብዛዕባ እየን ዝምስክራ። የሱስ መን ምዃኑ ን2000 ዓመት ዝኣክል ክንድዚ ዘኸይድ ዘሎ መን ምዃኑ እቲ ስእሊ ክረኣየና ኣለዎ ኣሕዋተይ። ክረኣየና ኣለዎ። እንታይ እዩ ዝሕዘኩም ዘሎ ሎሚ? እንታይ እዩ ዝሕዘክን ዘሎ? እንታይ ዘዳኽመኩም ዘሎ? ስእሊ የሱስ ክርስቶስ ብርግጽ ደብዚዙ ኣሎ ኣሕዋተይ። የሱስ ክርስቶስ ዘርኣዮ ፍጹም ፍቕሪ፣ ድንጋጸ፣ ፍሉይ ባህሪ ኣብ ብሉይ ኪዳን ርኢና ኣለና። ኣብ ትንቢታት ብምሉኡ ብዛዕባ የሱስ እዩ ኣፈጺሙ። መጽሓፍ ቅዱስ ኩሉ ብዛዕባኡ እዩ። ምናልባት የሱስ ክርስቶስ ኣብ መጽሓፍ ቅዱስና ኣብ ታሪኽ ደቂ ሰባት ብምሉኦም ምድሪ ካብ ትፍጠር ኣትሒዙ ሰባት ይሞቱ። ዳዊት እንታይ ኢሉ? ወዱ ምስ ሞተ ኣነ ደኣ ደድሕሪኡ ይኸይድ እምበር ንሱስ ኣይምለስን። እታ መገዲ ዋን ወይ እያ። ንኹላህና ደቂ ሰባት ሞት ዋን ወይ እያ። ትኸይድ ጥራይ ኢኻ እምበር መምለሲ ይብላን። ብሓይሉ ንሞት ስዒሩ እንደገና ዘይሞተ የሱስ ጥራይ እዩ። ብሓይሉ ንሞት ስዒሩ ተንሲኡስ እንደገና ዘይሞተ ክሳብ ሎሚ ህያው ኮይኑ ዝነብር የሱስ ጥራይ እዩ። ስለዚ ጳውሎስ ከምዚ ኢሉ ኣብ ቀዳማይ ቆሮንጦስ ክምስክር ከሎ ካብ ቁጽሪ 3፣ "እቲ ኣነ ዝተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ። ከምቲ እቶም ጽሑፋት ዝብልዎ ኣብ ሳልሰይቲ መዓልቲ እውን ተንስአ፣ ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳብ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳብ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ" ኢሉ። እምበኣር የሱስ ክርስቶስ ጥራይ ኣብ ታሪኽ ንሞት ስዒሩስ እንደገና ዘይሞተ። ምድሪ ብምሉኣ እታ ናይ ሞት መገዲ ዋን ወይ እያ። ትኸይድ ኢኻ እምበር ዝምለስ የለን። የሱስ ጥራይ ተመሊሱስ እንደገና ንዘለኣለም ህያው ኮይኑ ዝነብር። ዝገርም ሞት ስዒሩ ጥራይ ዘይኮነሲ ሕጂ ኸኣ ህያው ኮይኑሲ ይነብር ኣሎ። እምበኣር የሱስ ክርስቶስ ባዕሉ ካብ ዝበሎ እንታይ እዩ? ክርስቶስ ወዲ ኣምላኽ ምዃኑ ባዕሉ እዩ ተኣሚኑ። ኣጋንንቲ ተኣሚኖም። ኣጋንንቲ ገና ክርእይዎ ከለዉ "መን ምዃንካ ፈሊጠካ ኣለኹ፣ ኣታ ቅዱስ" ይብልዎ ነይሮም። ንሱ ግና ክዛረቡ ኣይፈቐደሎምን ይብለና። ደቂ ሰባት ኣይፈለጥዎን፣ ንሳቶም ግና ጽቡቕ ገይሮም ይፈልጥዎ ነይሮም። ገና ክርእይዎ ከለዉ ይጭድሩን ከውፅኦም ከሎ ከዓ ብስልጣን፣ ስልጣን ከም ዘለዎ ይዛረቦም ኣሎ። ክዛረብ ከሎ የሱስ ክርስቶስ ከምቶም ካልኦት መምሃራኖም ዘይኮነስ ይብለና። ስልጣን ከም ዘለዎ ኮይኑ ይዛረብ፣ ይምህሮም ነበረ እሞ ብምህሩ ተገረሙ ይብለና። ንሶም እዮም ዘይፈልጥዎ እምበር ንሱ ንርእሱ ይፈልጣ እዩ መን ምዃኑ። ሓደ መዓልቲ ብዛዕባ የሱስ ሊቀ ካህን ከምዚ ኢልዎ፣ ከም ብሓድሽ "ክርስቶስ ወዲ እቲ ብሩኽ ዶ ንስኻ ኢኻ?" ኢሉ ሓተቶ። የሱስ ድማ ኣነ እየ። ንወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም በሎ ይብለና። እዚ የሱስ እዚ ቁጽሪ ወለዶታት ዘይብሉ፣ ዓመታት ዘይብሉ፣ ግዜን ቦታን ዘይቅይሮ፣ ዘመናት ዘይልውጦ ምዃኑ፣ ብዛዕባ ርእሱ ንሱ ክርስቶስ ወዲ ህያው ኣምላኽ ምዃኑ መስኪሩ፣ ብዛዕባ ዕድሚኡ ክዛረብ ከሎ ከዓ ኣነ ኣብርሃም ከይተወልደ ከም ዝነበርኩ ይኮነ ዝብል ዘሎ። ከም ዘለኹ ብሓቂ እብለኩም ኣለኹ። ሽሙ ባዕሉ ኣለኹ እዩ። ኣለኹ እንታይ ማለት ይመስለኩም? ኣብ ብሉይ ኪዳን ያህወ ማለት ምዃኑ ትፈልጥዎ ኢኹም። ምክንያቱ ናብ ከምኡ ገጸ ከኣትዩ ከሎ መዓንቲ ግን ያህወ ዝብል ቃል እዩ። ኣለኹ ወይ ከዓ ዘለኹ ዝብል ቃል፣ እቲ ዘለኹ እየ ክብል ከሎ ዘለኹ እንታይ ማለት እዩ? ቅድሚ ቢልዮን ዓመት ሽሙ ዘለኹ እዩ። ብሕጂ ቢልዮን ዓመት ሽሙ ዘለኹ እዩ። እግዚኣብሔር ኣብ ዘለኣለማዊ ሕጂ እዩ ዝነብር። ኣብ ኣምላኽ ትማሊ ይብሉ ከም ዘለኹ ኢሉ። ትማሊ ይብለይ፣ ጽባሕ ቁጽሪ መዓልታት የብለይ፣ ዓመታት የብለይን ኢሉ። ባዕሉ ጎይታ ብዛዕባ ቶማስ፣ ቶማስ እንታይ ኢልዎ? ጎይታይን ኣምላኸይን ኢሉ ክሰግደሉ ፈቒድሉ። ኣብ ዮሃንስ 20:28፣ ኣብ ዮሃንስ 10:30 ኣነን ኣቦን ሓደ ኢና ኢሉ። እምበኣር ንሕና ኸ ሎማዓንቲ እቱም ኣሕዋት ንየሱስ ክርስቶስ መን ንብሎ? የሱስ ክርስቶስ መን እዩ ትብልዎ ኣለኹም? ብስመይ ገለ እንተለመንኩም ኢሉ ክገብረልኩም እየ ኢሉ። ብዙሕ ክዛረብ እኽእል እየ፣ ከም ዝበልኩም መሰረታዊ ነገር እየ ዝዛረብ ዘለኹ። የሱስ ክርስቶስ እቲ ኣልፋ ኦሜጋን፣ እቲ መጀመርታን መወዳእታን፣ እቲ መርሖ ሞትን ሲኦልን ኣብ ኢዱ ዝሓዘ እሞ ብሕጂ ኸዓ ክፈርድ ዝመጽእ፣ ሕጂ ኸዓ ህያው ኮይኑ ሕልቅነትን ስልጣናትን ዝፋናትን ዝግዝእዎ ዘለዉ እዩ ማለት እዩ። እዚ ስእሊ እዚ እንተ ደኣ ኣብ ቅድሚኹም ኣሎ ኮይኑ ልክዕ እሱ ዝረኣኹሞ ዓለም ትንዕቃ ማለት እዩ ኣሕዋተይ። ዝኾነ ይኹን ገመድ ከይሒዘካ ዕቤት ናቱ ክድብዝዘና ከሎ፣ እቲ ስእሊ ክድብዝዘና ከሎ ዓለም እናደመቐት ትመጽእ ኣብ ህይወትና። ናቱ ስእሊ ክበርሃልና ከሎ ግን ንዓለም ንንዕቀላ መገዲ ካብ ኩሉ ዝኣስረናን ዝሕዘናን ኣግማድ በቲኽናሉ እንወፅእ ሓይሊ ስሙ፣ ስም የሱስ እዩ ኣሕዋተይ። ስለዚ እምበኣር የሱስ ክርስቶስ ንዓኻትኩም መን እዩ? ንዓኺ መን እዩ? መን ትብልዎ ኣለኹም? ከምቲ ዝበልኩኹም ዓንተወይ ገሊኣቶም ነቢያት፣ ገሊኣቶም ፍላስፋ፣ ገሊኣቶም መምህር፣ ገሊኣቶም ረቢ፣ ገሊኣቶም ፈዋሲ ክብልዎ ከለዉ ንስኻትኩም ከ መን ትብሉኒ? ንምንታይ እዮም ጴጥሮስን ዮሃንስን ካልኦት ሃዋርያትን ቤቶም፣ ንብረቶም፣ ዘለዎም ኩሉ ሓዲጎም ስዒቦም? ጴጥሮስ ኣብታ ጃልብኡ ምስ ደየበ ጎይታ፣ ንጎይታ እንድሕር ረኺብካዮ ተለዊጥካ ኢኻ ትተርፍ ኣሕዋተይ። ንጴጥሮስ መጀመርያ እንታይ ኢልዎ ጎይታ? እዛ ጃልባኻ እንዳግዳ ቁሩብ ኣርሕቀለይ ኢሉስ ለመኖ እያ ትብል ኣብ ትግርኛ፣ ሓቲትዎ። ደሓር ኣብኡ ኮይኑ ምስ መሃረ በታ ለይቲ እቲኣ ኸዓ በዓል ጴጥሮስ ሙሉእ ለይቲ ክገፉ ፈቲኖምሲ ከይረኸቡ። በዚ ቢልካ ዓሙቕ ኣቢልካ ሰንዱ ኢልዎ። ጎይታይ ኣነ ፈልጦ እየ፣ ኣነ ተመኩረይ ገፋፋየ ሙሉእ ህይወተይ፣ ግን ብቓልካ ኣእቱ ኣለኹ ኢሉ ምስ ሰንደዎ እብለና መጽሓፍ ቅዱስ። እቲ ኔት መሊኡስ ምስ ሓቡ ስኢኖም ደሓር ጴጥሮስ ተንበርኪኹ ኣነ ሓጢአ እሞ ካባይ ረሓቕ ኢሉ። የሱስ ክርስቶስ ማንነቱ ደሓር እንታይ ኢሉ? ገፋፍ ሰብ ክገብረካ እየ እሞ ሰዓበኒ ኢሉ። እዚ ከም ዘለዎ ዓሳ እኳ እዩ ክልምን ጸኒሑ። ዓሳ ኣውፂኡ ክሸይጥ እኳ እዩ ሓሲቡ። ሕጂ ግን እቲ ንዓሳታት ኩሉ ዋና ረኺብዎ። ዝገፈፎ ዓሳ ኣይገደሶ፣ እተን ጃልባ እንታይ ኮይነን ኣይገደሶ። ሕሰቡ እሞ እቶም ኣሕዋት ከም ሰብ እሞ ረኣይዎ። ተገሊጹሉ ኮይኑ ማንነቱ ተገሊጹሉ እዩ እምበር። እታ ጃልባ፣ ጃልባ ኮላ ጃልብኡ ክንደይ ዓመት ዝሰርሓላ ጃልባ ትዕበ ትንኣስ ትድከም ብዘየገድስ ጃልብኡ ከም ዘለዎ ሓዲግዎ ብለና። ምኽንያቱ ንመን እዩ ረኺብዎ? ንመን እዩ ረኺብዎ? ጃልባ ኣይገደሶ፣ ገለ ይገደሶ ከም ዘለዎ ሓዲግዎ ሰዓቦ። ደቂ ዘብዴዎስ ከዓ የዕርይዎ ነይሮም ነቲ ኔቶም። እንዳዓረይዎ ከለውስ ሰዓቡኒ ኢሉ ነቦኦምን ነቲ ጃልባን ከምዛ ዘየለው፣ ከምዛ as if they didn't exist. They left him and followed him. As if ከም ዘየለው መን ምዃኑ ተረዲእዎም። መን ምዃኑ፣ መን ምዃኑ፣ እዚ ኩሉ ፍጥረት ኣብ ኢዱ ዝሓዘ ሰብሲ ሰዓበኒ ኢልካሲ፣ ሰዓበኒ፣ ሰዓበኒ መን ከም ዝበሎምሲ፣ ኣቦኡ እኮ ኣሎ፣ ኣቦኡ ኣሎ፣ ቅድም ኣቦ የለ፣ ጃልባ የለ፣ ሰበይቲ የለ፣ ሰብኣይ የለ፣ ቆልዓ የለ፣ ሓዲጎሞ ከዱ ይብለና። ኣሕዋተይ፣ ንየሱስ ረኺብካዮ ከም ዘለኻዮ ክትተርፍ ኣይትኽእልን ኢኻ። ትፈልጡ ኢኹም፣ ሓደ ግዜ ሓደ ሃብታም ሰብኣይ ንጎይታ መፂኡ እንታይ ኢልዎ? "መምህር፣ ናይ ዘለኣለም ህይወት ክረክብ ምእንትስ እንታይ ይግበር?" ኢልዎ። ድሓር ጎይታ "እዝን እዝን ግበር" ምስ በሎ፣ ድሓር ትፈልጡ ዲኹም ጎይታ እንታይ ኢሉ ሓቲትዎ? "እዝስ ካብ ንእስነተይ ከለኹ ገይረዮ" ኢልዎ። ኣነ ተዝኸውን "ጽቡቕ ኣለኻ፣ ንስኻ ደኣ ኣማን እንዲኻ" ምበልኩ። ጎይታ ጎይታ እዩ። ዘለካ ኩሉ ሸይጥካ እቱም ህዝቢ ክንደይ ኢኹም ኣንፌር ሕቶ ሓቲትዎ ትብሉ ብልቡ ኣነ ንባዕለይሲ ዘለካ ኩሉ ሸይጥካ ሰዓበኒ። ድሓር ንድኻታት ከዓ ሃብ ኣላታኻ። ንድኻታት ሃብ እሞ ሰዓበኒ። ዘለካ ኩሉ ሸይጥካ። መጽሓፍ ቅዱስ ሃብታም ነበረ እሞ እናጓሃየ ኸደ። እናጓሃየ። ንየሱስ ሓዲጉ ሰብ ክሕጎስ ኣይክእልን እዩ። ክሕጎስ ኣይክእልን እዩ። እናጓሃየ። በዓል ጴጥሮስ ዝነበሮም ይሃብቱም ኣይሃብቱ፣ ጃልባ ድያ ዓሳ ድያ፣ በዓል ጴጥሮስ ንሕና ሰበይቲ ቤት ሓዲግና ስዒብናካ ኢሉ። ንመን ከምዚ ጳውሎስ ስለዚ እንታይ ኢልዎ? ኣነ ግና ኢሉ ብመን ከም ዝኣመንኩ ይፈልጥ እየ። ሎሚ ክንደይ ኢኹም ብመን ከም ዝኣመንኩም እሞ ኣብ ቅድሚ መን ከም ዘለኹም እትፈልጡ ኣሕዋተይ? ሓደ መዓልቲ ናይ መጨረሻ ጥቕሰይ ኣብ ልበይ መጺኣሲ ያዕቆብ ትቕልስ ምስ ሓደረሲ ድሓር መጨረሻ እንታይ ኢሉ? የዒንተይ ንእግዚኣብሔር ርእየን ነፍሰይ ድሒና ተሪፋ ኢሉ። ንየሱስ ምስ ረኸብካዮ ድሒንካ ኢኻ ትተርፍ። ዝሓተካ ሕቶ ግን ምኽንያቱ ኩሉ ዘለዎስ ናትካ ዓፍሽ መፍሽ እኮ እዩ። ዓፍሽ መፍሽ እኮ እዩ። ደርቢኻዮ ሰዓበኒ። ሽጦ እሞ ንድኻታት መዝገብካ ኣብ ሰማይ ክኸውን እዩ። ሰዓበኒ። እዚ ሰብ እዚ ህያብ ኣምላኽን እቲ ከምኡ ዝብሎ ዘሎ መን ምዃኑ ተዝፈልጥ፣ ኣብ መንጎ እቶም ሃዋርያትን ኣብ መንጎ እዚ ሰብኣይ እዝን ዘሎ ፍልልይ እንታይ ይመስለኩም? እቶም ሃዋርያት ንዓ ክብሎም ከሎሲ ዘሕደጎም እንታይ እዩ? መን ምዃኑ፣ መን ምዃኑ፣ ብመን ከም ዝኣመንኩ ይፈልጥ እየ ኢሉ ጳውሎስ። ስለዚ ድማ እዩ ንኹሉ ሓዲገ። ስለዚ እንታይ ኢሉ? ሞት ዶ፣ ህይወት ዶ፣ መላእኽቲ ዶ፣ ሕልቅነታት ዶ፣ ስልጣናት ዶ፣ ካብታ ፍቕሪ ክርስቶስ መን እዩ ዝፈልየኒ ኢሉ። የሱስ መን እዩ ንዓኹም ኣሕዋት? የሱስ መን እዩ? ትፈልጡ ዲኹም ሕንቃቐ ናህና? መዓስ ኢና ንሕንቀቕ? እዚ ማንነት እዚ ክንርስዖ ከለና፣ ማንነት ተረሲዑ ንሰብ ኣቀባጢርካ፣ ደባቢስካ። የሱስ ከምኡ ዓይነት ሰብ ከየድልየኒ ትፈልጡ ኢኹም፣ ባይ ዘ ወይ። ንሕና ኢና ከምኡ ንገብር ዘለና እምበር፣ ሓደ መዓልቲ መምህር ኣቦይ ቀቢረ ክመጽእ እሞ ክስዕበካ ኢልዎ። ንምዉታት ምዉታቶም ይቕበርዎም፣ ስቕ ኢልካ ግዳ ሰዓበኒ። ካብ ኣቦ፣ ካብ ኣደ፣ ካብ ሓዊ፣ ካብ ሓብቲ፣ ካብ ውሉድ፣ ካብ ሰበይቲ፣ ካብ ኩሉ፣ ካብ ንብረት ዝበልጽ ንኹሉ ገዛእ ርእስኻ እኳ ክትጸልእ ዲማንድ ዝገብር ጎይታ እዩ ኣሕዋተይ። እንድሕር ደኣ ከምኡ ተረዲእና ጎይታ ቁርጽ እያ ክገርመኩም። ንጎይታ ክስዕቦ ዝደሊ ሰብ ሰብ ማንነት ንዕኡ ክድብዞ ከሎ ንሕና ንድባብሶ። ጎይታ ባዕሉ ይግረም ይኸውን እዩ። ምኽንያቱ ጎይታ እኮ ልዕሊ ኩሉ እዩ። ልዕሊ ኩሉ፣ ካብ ኩሉ ይዓቢ፣ ካብ ኩሉ ይህብትም፣ ካብ ኩሉ ይኸብር፣ ካብ ኩሉ ይዓዝዝ። ነገራት ኣለጋጊምና ደባቢስና ሰባት ይስዕብዎ የለውን እኮ። ዝገርም እኮ ኣሕዋተይ፣ ክገርመኩም ገሊኡ እኮ ንሕና ደኣ ኢና ዝስዕቡ ዘለዉ ዝመስለና። ከምኡ ተዘይገይሮምሲ ጎይታ እኮ ወዲ መዝሙር ኣይብሎምኒ እኮ። ኣይብለናን እኮ ኣሕዋተይ። ማንነቱ ክንፈልጦ ኣለና፣ ርእስና ክንህብ ኣለና። የሱስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ብርኽ ይብልኩም። እስኪ ሎማዓንቲ እስኪ ኣብ ሕልናኹም እስኪ ኣቱም ሰብ ገላትያ ክርስቶስ የሱስ ኣብ ኣዒንትኹም ከም ስቁል ነበረ ይብለና። እስኪ ኣብ ኣዒንትና እስከ ስቁል ክርስቶስ እስኪ ረኣይዎ ኢኹም እሞ እቲ ኩሉ ዝኽእል፣ እቲ ኩሉ ዝኽእል፣ እቲ ኩሉ ዝኽእል፣ እቲ ኩሉ ዝፈልጥ፣ ኣብ ኩሉ ዘሎ ንመን ኢኹም ተገልግልዎ ዘለኹም? እስከ ኣብ ቅድሚ መን ኢኹም ዘለኹም? ኣብ ቅድሚ መን ኣለኽን ኣሓት? ንመን ኢኽን ተገልግልኦ ዘለኽን? ኣብ ቅድሚ መን ደው ኢልኩም ኣለኹም? ስለዚ ድማ እዮም ሃዋርያት ህይወቶም እውን ከይተረፈ ንዓይ ህይወተይ ክርስቶስ እዩ፣ ምሟተይ ድማ ረብሓ እዩ ዘበሎም። ምኽንያቱ የሱስ ህይወት ስለ ዝኾነ፣ የሱስ ዘለዎ ኩሉ ስለ ዘለዎ ኣሕዋተይ። እስከ ዳውና ምሳይ ልብና ኣልዒልና እስከ ካብ ሎማዓን ዝሓንቀቕናዮ፣ ንሕና ከማን ዝሓንቀቕናዮ፣ እስከ ዝሓንቀቕናዮ ደራሪቡ። የሱስ እኮ ዝገርመኩም ንጽርቲ እኮ እያ እታ ጽውዕኡ። ክስዕበኒ ዝደሊ እንተ ደኣ ኣሎ ኮይኑ ኢሉ፣ ኣቦ፣ ኣደ፣ ሰበይቲ፣ ደቂ፣ ኣሕዋት፣ ርእሱ እውን እንተዘይጸልአ ንዓይ ኣይበቅዕን። ሎሚ እስኪ ኩሉ እስኪ ኣሕዋተይ፣ ተለና ሓው፣ ተለና ሓፍቲ፣ ተለና ኣቦ፣ ተለና ኣደ፣ ስብሓት ንኣምላኽ ይኹን። ቅድሚ ኩሉ ግን ንሱ ክኸውን ኣለዎ ኣሕዋተይ። ድሕሪ ደጊም እስኪ ኣብ ቅድሚ መን ከም ዘለና እስከ። የሱስ መን እዩ ንዓኻ? ክርስቶስ ወዲ ህያው ኣምላኽ፣ ኣምላኽ ንሱ ምስ ጸዋዓካ ልዕሊ ገንዘብ እዩ፣ ልዕሊ ስራሕ እዩ፣ ልዕሊ ንብረት እዩ፣ ልዕሊ ኣገልግሎት እዩ፣ ልዕሊ ኣዝማድ እዩ፣ ልዕሊ ኣቦ እዩ፣ ልዕሊ ኣደ እዩ፣ ልዕሊ ኩሉ እዩ ኣሕዋተይ።